በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መበል 44 ዓመተ ውድድር ዲኖሲታ ሳን ሰባስቲያን ክላሲክ ቀዳም 10 ነሓሰ ተኻይዱ። ኣብዛ መድረኽ ድማ እቲ ኣብ ዝሓለፉ መዓልታት ምስ ክለቡ ሊድትሬክ ናይ 2 ዓመት ውዕል ዘሐደሰ ኣማኑኤል ገብረ እግዚኣብሔር ተሳቲፉ ነይሩ። ኣብዛ ናይ ሓደ መዓልቲ ውድድር ኤውሮጳ 140፣ ሰሜን ኣሜሪካ 12፣ ደቡብ ኣሜሪካ ትሽዓተ፣ ኣውስትራልያ ሸሞንተ፣ ኣፍሪቃን ኤስያን ድማ ሰሰለስተ ተቐዳደምቲ ኣሳቲፈን። ኣብዛ ውድድር ቻምፒየን ናይ ሃገሮም ዝኾኑ ቻምፒየን ኣሜሪካ ሲንኩን፣ ቻምፒየን ስጳኛ ኣሌክስ ኣራምቡራ፣ ቻምፒየን ኢኳዶር ጆናታን ናርቫኤዝ፣ ቻምፒየን ካናዳ ሚካኤል ውድስ፣ ቻምፒየን ኦስትርያ ኣሌክሳንደር ሃጄክን ኣብዛ ውድድር ዝተጸመዱ ተቐዳደምቲ እዮም። ነዛ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጋርድ ክዕወተላ እዩ ዝለዓለ ግምት ረኺቡ። ንቪንጋርድ ተኸቲሎም ድማ ፈረንሳውያን ጁልያን ኣፊሊፐ፣ ስዊዘርላንዳዊ ማርክ ሂርሺ፣ ቤልጂማዊ ማክሲም ቫን ጊሊስ፣ እንግሊዛዊ ሳይሞን ያተስ፣ ስጳኛዊ ሚካኤል ላንዳ፣ ኮሎምቢያዊ ዳንኤል ማርቲነዝ፣ ሜክሲካዊ ኢሳቅ ደልቴሮ፣ ኢኳዶራዊ ጆናታን ናርቫኤዝን ኢጣልያዊ ጂሊዮ ቺኮኖን ድማ ዕዉታት ናይዛ መድረኽ ክኾኑ ተገሚቶም ዝኣተዉ ተቐዳደምቲ እዮም። ጸወታ ንኽፍልም ቀጠልያ መብራህቲ ምስ ተወልዓሉ እዩ መጥቃዕቲ ተቐዳደምቲ ጀሚሩ። እቶም ኣብ ፈለማ 5 ኪሎ ሜትር ዝተኻየዱ መጥቃዕትታት ግን ዕዉታት ኣይነበሩን። ኣብዛ መድረኽ ዝሳተፍ ዘሎ ጃፓናዊ ዩኪያ ኣራሺሮ እቲ ብዕድመ ዝዓበየ ተቐዳዳማይ እዩ። ኣራሺሮ ኣብዛ መዓልቲ 30 ዓመትን 323 መዓልቲ መሊኡ ኣሎ። ኣራሺሮ ካብዞም ኣብዛ ውድድር ተጸሚዶም ዘለዉ ተቐዳደምቲ ኣብ 220 ናይ ክላሲክ ውድድራት ዝተሳተፈ ብሕታዊ ተቐዳዳማይ እዩ። ኣብ 17 ኪሎ ሜትር ፈረንሳውያን ኣባል ቶታል ኤነርጂ ኣልን ጆሴ ኣውመን ኣባል ኣልፔስን ኣክሰል ዜንጌልን ቀዳመይቲ ጉጅለ ፈጢሮም። ኣብዛ ውድድር ፈረንሳዊ ኣክሰል ዚንገል ብማልያ ኣልፒስን መበል 100 ውድድሩ የካይድ ኣሎ። ኣብ 43 ኪሎ ሜትር ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ኣብዚ ህሞት ኣማኑኤል ገብረ እግዚኣብሔር፣ እንግሊዛዊ ሳይሞን ካር፣ ፈረንሳዊ ፔሬ ላቶር፣ ቤልጂማዊ ሲልቪን ሞኒኬ፣ ስጳኛዊ ጁኡሱ ሄራዳ፣ ጀርመናዊ በን ዝዊሆፍ፣ ፈረንሳዊ ዋረን ባርጌል ዝርከቦም 10 ተቐዳደምቲ ንዓባይ ጉጅለ ኣጥቂዖም ንቕድሚት ገስጊሶም። ኣሜሪካዊ ኔልሰን ፓውሎስ ኣብ 2021፣ ስጳኛዊ ሃቪየር ፍሬሎንሶ ኣብ 2006፣ ሆላንዳዊ ጌርቲያን ቲዮነስ መንገዲ ሳን ሰባስቲያን ናይ ፈለማ ናይ ፕሮፌሽናል ዓወቶም ዝተጎናጸፉ ተቐዳደምቲ እዮም። ከም ዴንማርካዊ ካስፐር ኣስግሪን፣ ሆላንዳዊ ዊኮ ከልዴርማን፣ ጃፓናዊ ኣራሺሮ፣ ኢኳዶራዊ ጆናታን ናርቫኤዝ፣ ፖርቱጋላዊ ሩበን ገሬሮ፣ ፈረንሳዊ ሊኒ ማርቲነዝን ዝኣመሰሉ ዓበይቲ ተቐዳደምቲ ኣብ ስጳኛ ኣብ ዝተኻየደ ውድድራት ዓወቶም ቀኒዖም ዘይፈልጡ ተቐዳደምቲ እዮም። ኣብ 86 ኪሎ ሜትር ኣብ ዝነበረት ነጥቢ ዝነበራ ናይ ዓቐብ ውድድር ብሪጣናዊ ሳይሞን ካር ቀዳማይ ኣትዩ ሰለስተ ነጥቢ ወሲዱ። ጋንታታት ሬድ ቡል፣ ቦርሃንስግሮን ቲም ቪዝማን ንዓባይ ጉጅለ ዝቕልስኣ ዝነበራ ጋንታታት እየን። ኣብ 109 ኪሎ ሜትር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ኤርትራዊ ኣማኑኤል ገብረ እግዚኣብሔር ቀዳማይ ኣትዩ ሰለስተ ነጥቢ ወሲዱ። ኣብ 116 ኪሎ ሜትር ኣብ ዝነበረት ናይ ሳልሰይቲ ቅጽበታዊ ውድድር ፈረንሳዊ ፒየር ላቶር ቀዳማይ ኣትዩ ሓሙሽተ ነጥቢ ወሲዱ። ኣብ 128 ኪሎ ሜትር ኣብ ዝነበረት ራብዐይቲ ናይ ዓቐብ ፈረንሳዊ ፒየር ላቶር ቀዳማይ ኣትዩ ሰለስተ ነጥቢ ወሲዱ። ኣብ 169 ኪሎ ሜትር ኣባል EF ኤዱኬሽን ሳይሞን ካር ካብ ቀዳመይቲ ጉጅለ ኣጥቂዑ። ኣብ 170 ኪሎ ሜትር ኣማኑኤል ገብረ እግዚኣብሔር ካልኣይቲ ጉጅለ ገዲፉ ኣንፈቱ ናብ ሳይሞን ካር ገበረ። ኣማኑኤል ገብረ እግዚኣብሔር ገዲፍዋ ዝኸደ ጉጅለ በብሓደ ኣብ ኢድ ዓባይ ጉጅለ ክትኣቱ ጀሚራ። ኣብ 176 ኪሎ ሜትር ሳይሞን ካር ንኣማኑኤል ገብረ እግዚኣብሔር ናይ 16 ካልኢትን ንዓባይ ጉጅለ ድማ ናይ 1 ደቂቕን ናይ ግዜ ጋግን ኣንጺፍላ። ጸኒሑ ኣብ ሳልሰይቲ ጉጅለ ዝጸንሐ ጀርመናዊ ኣባል ቦራ በን ዝዊሆፍ ንኣማኑኤል ገብረ እግዚኣብሔር ተጸንቢሮ። ኤማን ዝዊሆፍን ካልኣይቲ ጉጅለ መስሪቶም ንቕድሚት ገስጊሶም። ኣብ 188 ኪሎ ሜትር ዓባይ ጉጅለ ንኣማኑኤል ገብረ እግዚኣብሔር ዝነበራ ጉጅለ ሓዊሳታ። ጸኒሑ እውን ብሪጣናዊ ሳይሞን ካር ግዳይ ዓባይ ጉጅለ ኮይኑ። ኣብ 194 ኪሎ ሜትር ፈረንሳውያን ጁልያን ኣላፊሊፐን ፓቨል ሲቪኮቭን ዝሓዘት ቀዳመይቲ ጉጅለ ተመስሪታ። ኣላፊሊፐ ምስ ሲቪኮቭ ክቕጽል ኣይከኣለን፣ ተሪፉ ብዓባይ ጉጅለ ተጎቢጡ። ኣብ 209 ኪሎ ሜትር ፈረንሳዊ ፓቨል ሲቪኮቭን ካልኣይቲ ጉጅለ ናይ 20 ካልኢትን ንዓባይ ጉጅለ ድማ ናይ ደቂቕን 14 ካልኢትን ናይ ግዜ ጋጋ ኣንጺፍለን። ካልኣይቲ ጉጅለ ንጁልያን ኣላፊሊፐን ብራንዶን ማክናልቲ፣ ኔልሰን ፓውሎስ፣ ኬቨን ቬርመርክ፣ ማክሲም ቫን ጊልሲጆርጅን በነት ሚካኤል ውዱስ፣ ጆናታን ናርቬኤዝን ዝኣመሰሉ ተቐዳደምቲ ዝሓቖፈት 18 ዝኣባላታ ጉጅለ ዓባይ ጉጅለ ድማ ንከም ሚካኤል ላንዳ፣ ሴፕ ኩስ፣ ጆርዳን ጄጋት፣ ክለመን ቻምፒየስንን ዝሓቖፈት እያ። ከም ዮናስ ቪንጋርድን ሁዝ ካርቲሮማን ባርዴትን ድማ ኣብ ራብዓይቲ ጉጅለ ዝነበሩ ተቐዳደምቲ እዮም። ፓቨል ሲቪኮዝ ንመጥቃዕቲ ብዝግባእ ከመሓድሮ ብዘይምኽኣሉ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒሉ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ንፈረንሳዊ ጁልያን ኣላፊሊፕ፣ ስዊዘርላንዳዊ ማርክ ሂርሺ፣ ኣመሪካውያን ብራንዶን ማክናልቲ፣ ኬቨን ቨርመርክ፣ ቤልጂማዊ ሎነት ቫን ኢትቨልትን ዝሓቖፈት ቀዳመይቲ ጉጅለ ኣብ ቅድሚት ኮይና። ጸወታ ንኽዛዘም 7 ኪሎ ሜተር ምስ ተረፎ ጁልያን ኣላፊሊፕን ስዊዘርላንዳዊ ማርክ ሂርሸን ካብ ቀዳመይቲ ጉጅለ ኣጥቂዖም ገስጊሶም። እዞም ክልተ ተቐዳደምቲ ብድሕሪኦም ብዝነበራ ጉጅለታት ከይተተሓዙ እዮም ኣብ መስመር ቅጽበታዊ ውድድር በጺሖም። ማርክ ሂርሺ ንጁልያን ኣላፊሊፕ ስዒሩ ድማ ዕዉት ሳን ሰባስቲያን ክላሲክ ናይዚ ዓመት ኮይኑ። ስዊዘርላንዳዊ ማርክ ሂርሺ ንውድድሩ ብ5 ሰዓትን 46 ደቂቕን 12 ካልኢትን ብምዝዛም ዕዉት ናይዚ ውድድር ኮይኑ። ጁልያን ኣላፊሊፕ ብተመሳሳሊ ግዜ ድሒሩ ካልኣይ። ቤልጂማዊ ሊኔ ቫን ኣትቨልት ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ምስ ዝሃደመት ጉጅለ ነዛ መድረኽ ንምስዓር ሓያል ጻዕሪ ዘካየደ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ማርክ ሂርሺ ብ13 ደቂቕን 21 ካልኢትን ድሒሩ መበል 83 ተርታ ሒዙ ውድድሩ ዛዚሙ። ማርክ ሂርሺ መበል 36 ተቐዳዳማይ ንሳን ሰባስቲያን ክላሲክ ክዕወተሉ ዝኸኣለ ተቐዳዳማይ ኮይኑ፣ ማርክ ሂርሺ ካልኣይ ስዊዘርላንዳዊ ነዚ ውድድር ክዕወተሉ ዝኸኣለ ተቐዳዳማይ እዩ። ኣቐዲሙ ኒኪ ትሩማኒ ኣብ 1984 ንሳን ሰባስቲያን ክላሲክ ተዓዊትሉ ምንባሩ መዛግብ ታሪኽ ናይዚ ውድድር ይሕብሩ። ማርክ ሂርሺ በዛ ዘመዝገባ ዓወት ተሓጊዙ 400 ናይ UCI ነጥቢ ናብ ሕሳቡ ኣታዊ ገይሩ። ኤርትራዊ ኣትሌት ሳምሶም ኣማረ ኣብ በኹሪ ውድድር ማራቶን ኦሎምፒክ 10ይ ደረጃ ሒዙ ምስ ቀዳሞት 10 ብሉጻት ውድድሩ ዛዚሙ። ብራቮ ሳሚ! ኣብዚ ውድድር ዝተሳተፉ ካልኦት ኤርትራውያን ሄኖክ ተስፋይን ብርሃነ ተስፋይን ከኣ 54፣ 64 ደረጃ ሒዞም ውድድሮም ዛዚሞም። ኢትዮጵያዊ ታምራት ቶላ ተዓዋቲ ወርቂ መዳልያ ናይዚ ውድድር ምዃኑ ዝፍለጥ እዩ። ወዲ 23 ዓመት ዓሊ ሱሌማን ምስ ጋይስ ናይ ፈተነ ልምምድ ይገብር ኣሎ። ትማሊ ረቡዕ ዝጥቃዕ ኣንጻር ኦይስ ኣብ ዝካየድ ዝነበረ ጸወታ ትሕቲ 21 ዓመት ብዘርኣዮ ብሉጽ ብቕዓት ነታ መዕወቲ ሸቶ ብምዝጋቡን ብኣሰልጣኒ ክለብ ጋይዝ ፍሪድሪክ ሆልምበርግ ይነኣድ ኣሎ። ኣዝዩ ንፉዕን ብቑዕን ኣጥቃዓይን እዩ። ነቲ ኣብ እዋን ልምምድ ዘርእየና ብሉጽ ብቕዓት እዩ ደጊሙ ኣብ ጸወታ ኣርእዩና ይብል ኣሰልጣኒ ጋይዝ ንፉትቦል ቻነል። ብ31 ሓምለ ጋይዝ ካብ ኣብ ኢትዮጵያ ትርከብ ክለብ ሃዋሳ ከተማ ተጻዋታይ ዝኾነ ዓሊ ሱሌማን ንዝመጽእ ግዜ ምስታ ክለብ ናይ ፈተነ ልምምድ ክገብር ምዃኑ ኣፍሊጣ ነይራ። ድሕሪ ሓደ ሰሙን እዚ ወዲ 23 ዓመት ተጻዋታይ ምስ ቀጠልያ ጸሊምን ጋይስ ሙሉእ ልምምድ ኣካይዱ። ኣሰልጣኒ ፍሬድሪክ ሆልምበርግ ድማ ክሳብ ሕጂ ብዛዕባ እዚ ኣጥቃዓይ ዝረኣዮ ርእይቶ ይህብ። ትማሊ ረቡዕ ዓሊ ሱሌማን ኣብ ትሕቲ 21 ዓመት ንጋይስ ኣንጻር ኦይስ ተሳቲፋ ንእንኮ ሸቶ ናይ ጸወታ ድማ ዘመዝገበ ድማ እዩ። ድሕሪኡ ፍሬድሪክ ሆልምበርግ ኣብ ተቐያሪ ወንበር ኮፍ ኢሉ ንብቕዓቱ እቲ ኣጥቃዓይ ብኣንክሮ ብቐረባ ተኸታቲሉ፣ ኣብ ልምምድ እውን ከምኡ ኢና ርኢናዮ። ብጣዕሚ ንፉዕ ፈጠራውን ፈጻምን ኣጥቃዓይ ብምባል ርእይትኡ ሂቡ። ኣብ ዝመጽእ ብዛዕባ ቀጻልነቱ ምስ ጋንትኦም እንታይ ዓይነት ውሳነ ከም ንወስድ ሓቢርና ክንርኢ ኢና ድማ ይብል። ዓሊ ሱሌማን ኣብ መወዳእታ ብዛዕባ ክግበር ዝኽእል ናይ ምስግጋር ውሳነ ቅድሚ ምውሳኖም እንተወሓደ ንተወሳኺ ሰሙን ምስ ጋይስ ልምምድ ክገብር እዩ። ማንቸስተር ዩናይትድ ንክልተ ተጻወትቲ ባየር ሙኒክ ሆላንዳዊ ማቲያስ ደሊክትን ሞሮካዊ ማዝራውን ናብ መሳርዓ ክትጽንብሮም ተሰማሚዓ። ከም መግለጺ BBC ስፖርት፣ ማንቸስተር ዩናይትድ ንማቲያስ ደሊክትን ብቀዳማይ ክፍሊ 38.6 ሚልዮን ፓውንድ ምስ ድሕሪኡ ዝምላእ 4.3 ሚልዮን ፓውንድ፣ ናብ ናስር ማዝራዊ ድማ 12.9 ሚልዮን ፓውንድ ወጻኢታት ብምግባር ከተፈርሞ ከም ዝወዳእትሉ ገሊጻ። ማንቸስተር ዩናይትድ ኣብ ዝተኸፊቱ ዝርከብ መሳርዓት ምስግጋር ተጻወትቲ ናይ የማን ንማእከል ተኸላኸልትን ምፍራም እተካይዶ ዝጸንሐት ጉዕዞ ብዓወት ዛዚማቶ ኣላ። ምስ ኣቐዲሙ ዓሊሞም ዝነበረ ተጻወትቲ ናይ ምስራሕ ክቱር ድሌት ከም ዘለዎ ዝንገረሉ ተን ሃግ፣ ኣቐዲሙ ኣሰልጣኒ ኣያክስ ኣብ ዝነበረሉ ግዜ ምስ ማዝራውን ማቲያስን ደሊክትን ብሓባር ሰሪሑ ምንባሩ ይስራዕን። ማዝራዊ ደሊክትን ን5 ዓመታት ምስ 1 ዓመት ናይ ምንዋሕ ኣማራጺታቶም ምስ ዩናይትድ ክጻወቱ ተሰማሚዖም። ካብ ዜናታት ማንቸስተር ዩናይትድ ከይወጸና፣ ምስ ምምጻእ ናስር ማዝራዊ ቦትኡ ከልቅቕ ምዃኑ ክንገረሉ ዝጸንሐ ኣሮን ዋን ቢሳካ ናብ ዌስትሃም ክጽንበር ተሰማሚዑ። ማንቸስተር ዩናይትድ ምስ ምምጻእ ናዝራዊ ጥቕሙ ንዘይተራእየ ኣሮን ዋን ቢሳካ ካብ ዌስትሃም 15 ሚልዮን ፓውንድ ድሕሪ ምቕባላ ሳንጥኡ ክጥቕልል ቀጠልያ መብራህቲ ወሊዓትሉ። ማንቸስተር ዩናይትድ ኣብ 2019 ን50 ሚልዮን ፓውንድ ወጻኢታት ብምግባር ንኣሮን ዋን ቢሳካ ካብ ክሪስታል ፓላስ ኣፈሪማቶ ምንባራ ዝዝከር እዩ። በዚ መሰረት ኣሮን ዋን ቢሳካ ጽባሕ ሰንበት ሕክምናዊ መርመርኡ ከካይድ ቆጸራ ተታሒዙሉ ምህላው እዩ ፋብሪዚዮ ሮማኖ ገሊጹ። ጁቬንቱስ ንእንግሊዛዊ ናይ ክንፊ ኣጥቃዓይ ቸልሲ ራሂም ስተርሊንግ ንምፍራም ምስ ክለቡ ዘተ ጀሚራ ከም ዘላ ስካይ ኢታልያ ሓቢራ። ጸሓፊ ዓምዲ ኣብ ስካይ ኢታልያ ጂያንሉኮ ማርዚዮ ጁቬንቱስ ንስተርሊንግ ንምዕዳግ ቀዳማይ ጠለብ ንምቕራብ ኣብ ምድላዋት ከም ዘላ ሓቢሩ። ቸልሲ ንፔድሮ ኔቶ ፈሪማቶ ብምህላዋ ስተርሊንግ ክረኽቦ ዝኽእል ናይ ምስላፍ ዕድል ዝተደረተ እዩ። ጁቬንቱስ ድማ በዚ ተተባቢዓ ንኣወንታዊ ምላሽ ቸልሲ ንምስማዕ ዘተ ከፊታ ኣላ። ኣብ ምፍራም ኒኮ ዊልያምስ ዘይተዓወተ ስጳኛዊት ክለብ ባርሳ ከም መተካእታ ስጳኛዊ ከፋፋሊ ንኣብ ቸልሲ ዘይጠዓሞ ከፋፋሊ ካርነይ ቺክዎሜካ ንምፍራም ተገዳስነት ምሕዳራ ተገሊጹ። ባርሳ ቀዲማ ንኣከፋፋሊ ኤቨርተን ቤልጅማዊ ኣማዱ ኦናና ንምፍራም ልዑል ድላይ ዝነበራ ኮይና፣ ኣብ ምፍራም ኦናና ብኣስቶን ቪላ ተበሊጻ ክትከስሮ ከላ፣ ንምፍራም ዊልያም ዝገበረቶ ብምጥርጣር ድማ ዊልያምስ ኣብ ኣትለቲኮ ቢልባኦ ክጸንሕ ብምውሳኑ ከይተዓወተት ምትራፋ ይፍለጥ። ብዘይካዚ እዛ ካታሎናዊት ክለብ ንምፍራም ኣከፋፋሊ ሪያል ሶሴዳድ ሚኬል ሞሪኖ ዘለዋ ተገዳስነት ኣብ ቦትኡ ኮይኑ፣ ንምፍራሙ ዝወሰደቶ ዝኾነ ተበግሶ ብዘይምህላው ግን መዓልቦ ሞሪኖ ናብ ኣርሰናል ምዃኑ ዘይተርፍ እዩ ዝመስል። ዝሓለፈ መዓልታት ኣሰልጣኒ ባርሳ ሃንስ ፍሊክ ብዘለዎ ናይ ማእከል ሜዳ ተጻወትቲ ዕጉብ ምህላው ገሊጹ ዝነበረ ኮይኑ፣ ኣብዚ ናይ ቅድመ መዳለዊ ጸወታታት ናይ ላማስያ ኣከፋፋሊ ካሶዳን በርናልን ብሉጽ ብቕዓት ብምንጽብራቖም ሃንስ ፍሊክ ኣብ ቀዳመይቲ ጋንታ ግዜ ክህቦም ወሲኑ ይርከብ። ባርሳ ድሮ ምፍራም ቹክሜካ ኣብ ዝምልከት ኣባል ስታፍ ስልጣን ዝርርብ ኣካይዶም ዘለዉ ኮይኖም፣ ባርሳ ንምፍራም ዝኣከፋፋሊ ንማዕጾ ቸልሲ ምኹሕኳሕ ዘይተርፍ ምዃኑ ምስዛ ጋንታ ቅርበት ዘለዎም ወገናት ይገልጹ። ለንደናዊት ክለብ ቸልሲ ኣብዚ ሓድሽ ዓመት ስፖርት እውን ብዘይ ናይ ማልያ መዋሊ ውድድራ ክትጅምር ከም ትኽእል ተገሊጹ። ዝሓለፈ ዓመት ቸልሲ ብዘይ ስፖንሰር ጀመረት ኮይና፣ ድሒራ ምስ ኢንፋይናይት ኣትለት ኣብ ስምምዕ ብምብጻሓ ክሳብ ምዛም ዝሓለፈ ዓመተ ስፖርት ኣብ ማልያ ስም እዚ ኣሜሪካዊ ትካል ለጢፋ ምጽዋታ ይዝከር። ብመሰረት ናይ ለንደን ምንጭታት ቸልሲ ንኢንፋይናይት ኣትለት ናይ እጅገ ኢድ ማልያ ብምልጣፍ ኣብ ቅድሚት ማልያ ትልጥፎ ስም ብራንድ ትጽበላ። ብመሰረት ሕጊ ፕሪምየር ሊግ ሓንቲ ጋንታ ኣብ ሓደ ዓመተ ስፖርት ስም ሓደ ትካል ጥራያ ኣብ ማልያ ክተዋዕውዕ ዝፍቀደላ። ለንደናዊት ክለብ ቶተንሃም ንኣጥቃዒ በርንማውዝ ዶሚኒክ ሶላንኪ ምፍራማ ወግዓዊ ገይራ። ዶሚኒክ ሶላንኪ ዝሓለፈ ዓመተ ስፖርት ናይ ፕሪምየር ሊግ ዝበለጸት ዓመቱ ዘሕለፈ ኮይኑ፣ ንሃገራዊት ጋንታ እንግሊዝ ሓደ ግዜ ወኪሉ ክጻወት በቂዑ ነይሩ እዩ። ቶተንሃም ንሶላንኪ ን6 ዓመታት ኣብ ዋይት ሃርት ሌን ዘጽንሖ ውዕል ኣፈሪማቶ ኣላ። ቶተንሃም ሶላንኪ ዘፈረመትሉ መጠን ገንዘብ ዘይገለጸት ኮይና፣ በርንማውዝ ግን እቲ መጠን ገንዘብ ብዙሕ ምዃኑ ክትገልጽ ከላ፣ ማዕከናት ዜና ብሪጣንያ ብመሰረት ዝገልጽኦ ዘለዋ ግን ቶተንሃም 55 ሚልዮን ዩሮ ከፊላ ዘላ ኮይና፣ 10 ሚልዮን ድማ ከተስዕብ ምዃና ይገልጻ። ሶላንክ ኣብ በርንማውዝ ኣብ ዝጸንሓለን 5 ዓመታት 214 ጸወታታት ከካይድ ከሎ፣ 77 ሸቶታት ኣቑጺሩ ካብዛ ጋንታ ይፋኑ ኣሎ። ዳይሬክተር ክለብ ቦርንማውዝ ኔል ብሌንክ ብዛዕባ ምስግጋር ሶላንክ ናብ ስፐርስ ኣብ ዝተሓተተሉ፣ ዶሚኒክ ድሕሪ ዝሓለፈ ዓመት ኣብ ክለብና ዘርኣዮ ብቕዓት ንዑ ዝደልያ ክለባት ክመጻ ምዃነን ፈሊጥና ነይርና ክብል ገሊጹ። ስፐርስ ቀዳማይ ጸወታ ኣንጻር ሌስተር ሲቲ ኮይኑ፣ ሶላንክ ምስ ብራዚላዊ ሪቻርልሰን ንቦታ ቁጽሪ 9 ክወዳደር እዩ። ናብ ኣርሰናል ክሰጋገር ኣብ ጥርዚ በጺሑ ምህላው ዝንገረሉ ኣከፋፋሊ ሪያል ሶሴዳድ ሚከል ሞሪኖ ናይ ዩሮ 2024 ዕረፍቲ ዛዚሙ ናብ ልምድ ክለቡ ብምምላስ ምድላዋቱ ጀሚሩ። ሪያል ሶሴዳድ ኣብዚ ክራማት ክልተ ወሰንቲ ኣከፋፈልታ ማርቲን ዙብመንድን ሚካኤል ሞሪኖን ኣብዚ ክራማት ክስእኖም ልዑል ተኽእሎ ዘሎ ኮይኑ፣ ማርቲን ዙብመንዲ ብሊቨርፑል ዝህደን ዘሎ ኮይኑ፣ ሊቨርፑል ኣብ ምእማን ዝኣከፋፋሊ ልዑል ምትእማን ጌራ ኣብ ዘላትሉ፣ መቀናቕንቲ ኣርሰናል ንሞሪኖ ናብ ስታዲየም ኢማራትስ ንምስጋር ውሑድ ስምዓት ጥራይ ተሪፍዋ ከም ዘሎ ይግለጽ። ሞሪኖ ልምድ ጀሚሩሉ ኣብ ዘሎ ክለቡ ሶሴዳድ ንክልቲኦም ኣከፋፈልታ ክትከስር ድላይ ከም ዘይብላን ሓዲኦም ክተጽንሕ ልዑል ምትእማን ጌራ ከም ዘላ ካብታ ክለብ ዝወጹ ምንጭታት ይሕብሩ። ሓለቓ ጋንታ ኣርጀንቲና ሊዮነል መሲ ኣብ ዝመጽእ መስከረም ዝካየድ መጻረዪ ውድድራት ዋንጫ ዓለም 2026 ከርክብ መደብ ሒዙ ምህላው ተገሊጹ። ኣብ ግጥም ፍጻሜ ኮፓ ኣሜሪካ 2024 ኣንጻር ኮሎምቢያ ተሃሪሙ ምውጽኡ ዝፍለጥ ኮይኑ፣ ኣብ ናይ ተሃድሶ ግዜ ከም ዘሎ ይፍለጥ። ኣርጀንቲና ኣንጻር ቺለ መጻረዪ ጸወታ ይጽበያ ዘሎ ኮይኑ፣ ሜሲ ኣብ ጸወታ ክርክብ ትጽቢት ገይሩ ምህላው እውን ይሕበር። ግጥም ኮሚኒቲ ሺልድ 2024 ብዓወት ማንቸስተር ሲቲ ተዛዚሙ። ኣብ ሳር ምጅማር ፕሪምየር ሊግ ኮሚኒቲ ሺልድ ሎሚ ኣብ ስታዲየም ዌምብሊ ኣብ ዝተኣንገደ ግጥም ንማን ዩናይትድ ማን ሲቲን ዘፋጠጠ ናይ ፍጻሜ ጸወታ ንዕረፍቲ ብዘይ ሸቶ ዘምርሐ ኮይኑ፣ ድሕሪ ዕረፍቲ ኣብ 82 ደቂቕ ተቐይሩ ዝኣተወ ኣሌሃንድሮ ጋርናቾ ብዘቑጸራ ሸቶ ንማን ዩናይትድ ክትመርሕ ከኽእላ ከሎ፣ ድሕሪ ኣብ 89 ደቂቕ በርናንዶ ሲልቫ ዘቑጸራ ሸቶ ሲቲ ብምዕራያ ጸወታ ንፍጹም ቅላዕ ኣምሪሑ። ንቐዳመይቲ ፍጹም ቅላዕ ሓላፍነት ወሲዱ ኣይጸገይ ኣይማእከል ዝሃረማ ፍጹም ቅላዕ ብኦናና ክትሓዝ ከላ፣ ስዒቦም ጋርናቾ፣ ብሩኖ ዳሎትን ንሰለስተ ዝሰዓባ ፍጹም ቅላዕ ዩናይትድ ከመዝግቡ ከለዉ፣ ጃዶን ሳንቾ ንፍጹም ቅላዕ ማን ዩናይትድ ብምብካኑ ዝቐጸሉ ፍጹም ቅላዕ ዘይባኽነት ሲቲ ንተመዓራርያ ፍጹም ቅላዕ ኣብ ዝቐጸሉሉ፣ ጆኖ ኢቫንስ ንሻብዐይቲ ፍጹም ቅላዕ ዩናይትድ ኣብ ናይ ቦታ ደገፍቲ ብምልኣኽ ድሒሩ ምብካኑ፣ ማኑኤል ኣካንጂ ንመዛዘሚ ፍጹም ቅላዕ ሲቲ ብምምዝጋብ ማን ሲቲ ድሕሪ 2019 ንመጀመርያ ግዜ ጽዋእ ኮሚኒቲ ሺልድ ክትዕወት ኣኽኢልዋ። ኣብ መዛዘሚ ኮሚኒቲ ሺልድ ሳልሳይ ግዜ ዝገጠማ ማን ዩናይትድን ሲቲን፣ ሲቲ ድሕሪ ክልተ ፈተነ ንፈለማ ግዜ ዩናይትድ ኣብ ግጥም ኮሚኒቲ ሺልድ ስዒራታ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።